ዓይኒ ኣቦኣ። ብመብርሂት ወልዳይ። ሻምናይ ክፋል። ኣኽሊሉ በታ ሒዝዋ ዝወዓለ በትሪ ናብ መሬት ምጽሕታር ቀጸለ እሞ፣ ዘስግሩስ ይትረፍ፣ ዝሰግሩ እንተሒጆም እኳ ዝወርዶም ኣደራዕ ኣዳዕዲዑ እዩ ዝርዳእኒ። ካልእ ኣማራጺ ግዳ የብለይን። ጽባሕ ንግሆ ክደውዕር ክኸይድ እየ። ስራሕ ኣለኒ እሞ ብኣግኡ ክድቅስ። ድማ በላ፣ ካብ ዘረባኣ ክገላገል ብምብሃግ። ዝሰግሩ ዲኻ ክተምጽእ? ተመሊሳ ብሕቶ ዋጠረቶ። ኣይፋሉን እንድየ ዝብለኪ ዘለኹ። ክደውዕር ደኣ እንታይ ስራሕ ክህልወካ እዩ? ኣኽሊሉ ካብቲ ተቐሚጡሉ ዝነበረ ምትሳእ ናብ መረብዑ ከምርሕ ጀመረ። ክትማልኣኒ ኢኻ ዝብል ዘረባ ምስ ሰምዐ ግን ስጉምቱ ክቕጽል ኣይከኣለን። ናበይ? ንኽደውዕር? ንፈለማ እዋን ኣብታ ምሸት ኣዒንቱ ትኪሉ ጠመታ። ናብኡ ናብቲ ገያሾ ተበጻጽሓሉ እምበር፣ ኣስመራ ክምለስ ኣይመጻእኹን። ሓላፊየይ ምስ ፍዮሪ ኣብ እንዳ ኣውቶቡስ ከም ዝተራኸብኩ በጺሕዎ እዩ። ናይ መዓልታት ጉዳይ እምበር፣ ክኣስሩኒ ክመጹ ምዃኖም ፍሉጥ እዩ። ሎሚ ስግረ ዶብ ሓሲብካ ነርካ ኢሎም፣ ልክዕ ከም ክትሰግር ዝረኸቡኻ እዮም ዝቐጽዑኻ። ኣነ ድማ ሓሲብኪ ኢሎም ክሳብ ዝወስዱኒ ክጽበዮም ኣይኮንኩን። ኣማራጺ የብለይን። ብኢትዮጵያ ክሰግር ጥራይ እዩ ዘለኒ። ደቂ ዓድና ዘስግሩ ተኾይኖም፣ ቀስ ኢልና ክንከፍሎም ኣጣይቐለይ ክብለካ እየ መጺአ ነይረ። ባዕልኻ ካብ ኣተኻዮ ግን። ጫፍ ሓቂ ሒዛ ኣመነቶ። መረብ ዕሩፍ ምስ በለትና ዘይንፍትን። ወርሒ 10፣ 11 ኣቢልና። ክሳብ ሽዑ ገዛ ዘይትጸንሒ። ዘይመስል፣ ካብ ገዛይ ክወስዱኒ። ንዓይ እውን ከምቲ ዝበልካዮ ተኾርሚኻን ኣሳፊሕካን ሞት እዩ ኮይኑኒ ዘሎ። ደሓር ከኣ መወዳእታ መስከረም ስለ ዝኾነ መረብ ቁሩብ ክጸፍፍ እዩ። ኣብ ዝሓጸረ እዋን ጥራይ ንበገስ። ድምጻ ኣትሒታ ኣፍለጠቶ። በሊ ጽባሕ ዕራርቦ ኣቢልኪ ማይ ጸብሪ ሓሊፍኪ ጽንሒ። ኣነ ነቶም ሰባት ሒጀ ኣብኡ ክጽንሓኪ እየ። ገዛ ኬድኪ ቁሩብ ዕርፍ በሊ። ካብ ዓዲ ኳላ እኮ ኢኻ ግን ከተበግሶም ነይርካ። ካብ ኩሉ ብዑርሲ ትሮፖ ርሒቑካ። ይትረፍካ በጃኻ ኢለካ። ናብ ልማኖኣ ተመልሰት። ሓውኺ ቀሊል ፓይሎት ኣይኮንኩን። ሳላ እዛ ናይ 14 ዓመት መምህርና፣ ኩሉ እቲ ኪንዮ ክደብዑር ዘሎ ዓድታት ፈሊጠዮ እየ። ኣንታ ዓርክኺ ጠቒሞምኒ እዮም ግዲ። ቀለደ እሞ ሓቢሮም ድማ ሰሓቑ። ካልኣይቲ መዓልቲ ኣብ ምዝዛማ ሸዊት ኣብቲ ኣብ ማይ ጸብሪ ዝርከብ ግራት እንዳ ዓለቦኣ ብምዃን ከብዳ ሓቒፋ ምምጻእ ኣያኣ ምጽባይ ቀጸለት። ቅድሚኡ ዝነበረት ምሸት ክመጽእ ምዃኑ ሓቢርዋ ብምንባሩ ምድንጓዩ ሻቕሎት ፈጠረላ። ኣብ መንገዱ ዕንቅፋት ኣጋጢምዎ ድዩ ተደናጉዩ ወይስ ሕማቕ ዕድል ኮይኑ ኣብ ኢድ መንግስቲ ኣትዩ? ፈልያ ክትፈልጦ ብዘይምኽኣላ መመሊሱ ዓቕላ ኣጽበበላ። ክትሓቶ፣ ከተማኽሮ፣ ሸቕላኣ ከተካፍሎ እትኽእል ሰብ ስለ ዘይነበረ እውን መጸናንዒ ስኢና ንኸትዕለብጥ ደፋፍኣ። ነቲ ንሽሙ ትኹስኩሶ ዝነበረት ኮሚደረ ኣቋሪጻ ኣብታ ትዓየላ ዝነበረት ኣፍራዛ ተመርኮሰት እሞ፣ እውይ፣ ተታሒዙ ጥራይ ከይከውን። እስኪዮ፣ ብድሕሪ ምትሓዙ ዝስዕብ ህይወት ክትስእሎ እኳ ኣስካሕኪሕዋ ኩርምሽ በለት። ካብ ንሱ ክትሓዝ ህይወታ ክጠፍእ ፈተወት። እዚ ፈጣሪ ዘየሎ ዶ ኮይኑ? እዛ ኪዳነ ምህረትከ ዘይትርኢ ዶ ኮይና? እዋይ ኣንቲ ኣደይ መዓረይ፣ ባዕልኺ ሓልውዮ። ኣመልካቲት ኣጻብዕታ ናብ ሰማያት ብምምልካት ምስ መላእኽቲ ምጉት ፈለመት። ስግረ ዶብ ክትሓስብ ካብ እትጅምር ኣትሒዛ፣ ካብ ምስ ሰባት ምስ መላእኽቲ ምዝራብ ክብርሃ ጀሚሩ ነበረ። ትኣምኖ ሰብ ስለ ዝወሓደን ኣብ ዝተጨነቐትሉ እዋን እውን ንዕኦም ብምዝራብ ጥራይ ግሩም ዝኾነ ዕረፍቲ ይህባ ስለ ዝነበረን ከተቋርጾ ኣይመረጸትን። ነተን ተኾርምየን ዝነበራ ኣብራኻ በተን ቀጠንቲ ኣእዳዋ ብምሕቋፍ ንምዕጉርታ ኣብ ብርካ ደገፈቶ። ነቲ ጸረር ብምባል በፍንጫኣ ኣቢሉ ናብ ባይታ ዝነጥብ ዝነበረ ንብዓት ክትደርዞ ኣይፈተነትን። ትነብዕ ምንባራ እውን ዘስተብሃለት ትመስል ኣይነበረትን። ምስ ነፍሲ ወከፍ ምሕላፍ ግዜ ተስፋኣ ክበንን ጀመረ። ዝነበረቶ ህሞት በዓል ጀለብያ ንዝጠለማ እዋን ኣዘኻኸራ። እዚ ናይ ሕጂ ግዳ ካብቲ ናይ ሽዑ ኣዝዩ ዝሓሰመ ኮይኑ ተሰምዓ። ድኽነት ሱር ኩሉ ሓጢኣት። ተነኽነኸት። ይትረፍካ ብምባል ንሓዋ ኣትኪላ ብዘይምምጓታ ንነብሳ ወቒሳ ምጽጋብ ሰኣነታ። ኣብቲ ንኸተምስል ክትኩስኩሶ ዝወዓለት ጀርዲን ዘጻንሓ ዓቕሊ እናሃፈፈ ስለ ዝተጸንቀቐ ካብኡ ክትወጽእ ወሰነት። ናበይ ክትከይድ ምዃና ኣይፈለጠትን። ዓዲ ክትኣቱ ድማ ኣይፈተወትን። ደሃይ ሓዋ ከይፈለጠት ናብ ስድራኣ ወይ ሰይቲ ሓዋ ክትከይድ ኣይኮነላን። ደሃይ ተስኢነ እግረይ ከም ዝመርሓኒ ናብ መረብ ገጸይ ክኸይድ እየ። ኣብኡ ከይበጻሕኩ ኣዛብእ ረኺቦም ንህይወተይ ዕረፍቲ ህብዋ ኹኑ። ግዳ ንሶም እውን ይጽይኑኒ ኾኑ እምበር፣ እንታይ ኢሎም ከ ክቐርቡኒ? ንሓዋ መገዲ ገሃነም እናኸደ እኮ እያ ዘይመለሰቶ። እንተበላዕናዮ እውን ጭካነ ኣቃጺሉ ክሕረና ኢሎም ክገድፉኒ እዮም። ኣበይ በጺሖም ክፍንፉኒ እዮም? ኣእዳዋ ንገጻ ሸፊና ኣምሪራ በኸየት። ሞት፣ ሞት ክዳን ምስ ተደለኺ ደኣ መዓስ ትሓቑፊ ኾንኪ? ዘይንተፈራሕናኪ ክትሕቆፍና እምበር። ወይ ኣነ ርግምቲ። ኣንታ ሓወይ ዶ ባዕለይ ኣጥፊኤ? ኣየ ሓወይ ኣበይ ኣትዩ ክብል እየ? ብፍርሒ ኩሉ ውድእ ውድእ ኣቢላ ዝእብዳ ዘይብላ ተንፈቕፈቐት። ካብቲ ጀርዲን ብምውጻእ ናብ ዋላ ደርሶ ዝበሃል ዓዲ ዝወስድ ቀጢን መገዲ ሒዛ እናኸደት እንከላ፣ ኣራግጻ እግሪ ሰብ ዝፈጠሮ ጣሕሸምሸም ዝብል ድምጺ ሰሚዓ ኣብታ ዝነበረታ ደው በለት። ኣያይ ዶ ኸውን? ምግልጽ ምባላ ተተስፈየት። ኣዒንታ ገጽ ናይቲ ወተሃደራዊ ስረ ምስ ሓሙኽሽታይ ማልያ ወድዩ ናብኣ ገጹ ዝስጉም ዝነበረ ዓቢ ሓዋ ምስ ረኣያ ምእማን ሰኣና። ከቢድ ጾር ከም ዝራገፈት ንእለት ፍኹስ ክብላ ተፈለጣ። ቅድሚ ሰላምታ ናብ ባይታ ፍግም ኢላ ሰገደት። ተመስገንካ ፈጣሪ፣ ተመስገንካ ኪዳነ ምሕረተይ። ባይታ እናጠብጠበት ኣመስገነት። ኣኽሊሉ ኣብ ጥቓኣ ምስ ቆመ፣ ኣንቲ ሸዊት፣ ተጸሊልኪ እባ ኢኺ። ተስኢ! ዋ! ሰባት ክዕዘቡኒ እዮም ኣይትብልን ዲኺ? በላ፣ ነታ ካብ ኢዱ ዘይፈልያ በትሪ ኣብ መንኮቡ እናንበረ። ባዕሉ ክፈልጦ። በለት እፎይታኣ፣ ሰባት ከይዕዘቡኒ ካብ ዝብል ስክፍታ ይብርኽ ብምንባሩ። ካብ ባይታ ተንሲኣ ነቲ ቆማት ሓዋ ተመጢጣ ሕቑፍ ኣበለቶ። ካብ እትዝክሮ ሻዕያ ንፈለማ እዋን ትሓቑፎ ዝነበረት። ኣሻቒልካኒ እንዲኻ እንታይ እያ? ነቲ ካብ ኣዒንታ ዝፈሰሰ ናይ ሩፍታ ንብዓት በጻብዕታ እናደረዘት ሕሹኽ በለቶ። ኽድዋ፣ ኣንቲ ሸዊት ሕማቕ እባ ኣይትኹኒ። ብመግናሕቲ ዝጥዕም ቃና ከትብዓ መረጸ። ኡፍ። ኣይተዓደልካ ወደይ መዓረይ፣ ፈራህ ገይሩ ፈጢሩኒ። ስምብራቲ ተሻቒላቶ ዝወዓለት ብቐጥታ ኣይበነነላን እሞ ደጋጊማ ዓሚቓ ኣስተንፈሰት። ሓንቲ መዓልቲ በቒሩ ኢልክሲ ተታሒዝካ ተኾንካስ ከመይ ቢለ ዶ ክፈልጥ እየ? እንታይ ደኣ ኣጋጠመኸ? ደሓን ድዮም? ደሓን ኢና። መገዲ በታቲኽና ክንመጽእ ሓንቲ ለይቲ ሓጺራትና። በላ። ንዕና በሊ፣ ሰላም በልዮም። ሓንሳእ ዕርፍ ይበሉ እሞ፣ ከባቢ ሰዓት 1 ወጋሕታ ክንብገስ ኢና። ወሰኸ እሞ፣ ተመራሪሖም ናብ ጀርዲን ተመልሱ። ረሓቦት ካብቶም ኣብታ ሻዕ ለይቲ ክሰግሩ ነቒሎም ዝነበሩ ብዕድመ እታ ዝነኣሰት እያ ነይራ። ኣረ ብዒንቲ ሸዊትሲ እታ ዝነኣሰት ንስግረ ዶብ ዝነቐለት ኤርትራዊት ኮይና እያ ተራእያታ። ነታ ብጭቃ ዝተሰርሐት ንእሽቶ ጊድጊዳ ብዒንታ እናዞረታ እንከላያ ምስ ዒንቲ ሸዊት ተጋጢማ። ካብ ቤታ ወፂኣ ዘይትፈልጥ ግዲ ኮይና ነቲ ጊድጊዳ ሪኣ ኣይጸገበቶን እሞ ንሸዊት ገዲፋ መቕብሕባሕ ቀጸለት። ሸዊት ኣዒንታ ደጋጊማ እናጠቐሰት ከተዘናግዓ ምስ ፈተነት ግና ሙሉቕ ኣቓልቦኣ ሃበታ እሞ እናሰሓቐት ድማ ኣብ ሕቑፈ ኣዲኣ ተሓብአት። ሓፋር እያ። ኣዲኣ ኣብ መንጎ ጸወተን ኣተወት። ምሽ ጭብዕቲ ብምባል ነተን እናኽትስሕቕ ጥንቡቕ ዝብላ ማዕጓጉር ትራሕቦት ሰዓመተን። ኣይደኸመትክን ደኣ መገዲ? ካብቲ ንመገዲ ክኾና ዝሰንከተቶ ሃንዛ ኣብ ሰፍኢ ብምቕራብ ንኹሎም ገያሾ እናዓደለት ሓተተታ። ተሓዚላ እንድያ መጺኣ። ነዛ ሓወይ ኢላ ኣድኪማቶ ትኸውን እምበር። ናብቲ ጎድና ዝነበረ መንእሰይ እናጠመተት መለሰት ኣደ። ሸዊት ነቲ ክትኣቱ እንከላ ኣትሒዛ ኣቕሊባትሉ ዝነበረት መንእሰይ ተመልከተቶ። ድቕቕ ዝበለ ቅንጹብ መንእሰይ እዩ። ካብ ትሪኦ ኣትሒዙ ነተን ቡናውያን ዝሕብረን ኣዒንቱ ይደርዝ ነበረ። ወሪድዋ ኣየድከመትንን ምስ በለ ሸዊት ድሕሪ ነዊሕ ምምላሱ ብዛዕባ እንታይ ይዛረብ ከም ዝነበረ ንግዜኡ ደናገራ። ደሓን ዲኻ ደኣ ኣዒንትኻ ትድርዝ? ከሻቕላ ጀሚሩ ስለ ዝነበረ ሓተተቶ። ከይመለሰ ነዊሕ ምስ ገበረ ቀቢጻቶ እኳ እንተነበረት፣ ናይ ደሓን እዩ። የማነይተይ እያ ተሳሕየኒ ዘላ። ጽቡቕ ፋል እዩ። ኢሉ ምስ መለሰላ ግን ብዋዝኡ ንኽትስሕቕ ንዓኣ እውን ግዜ ወሰደላ። መገሻኦም ብሓንቲ መዓልቲ ዝተመጠጠ ምኽንያት እውን ኢድ ከይሃለዎ ከም ዘይተርፍ ገመተት። ካብቲ ሃንዛ እባ ወስኸኒ ክጥዕም። ካብ ሓሳባ ኮለፈታ እታ ቀያሕ ፍሩይ ዘዒንታ ጎርዞ። ሶሪ፣ ከይትስእሲ መራ ይስልችኒ ዘሎ። ትፈልጢ ካበይ ብእግርና መጺና? ካብ መንደፈራ። ባዕላ ሓቲታ ባዕላ ክትምልስ ግዜ ይወሰደላን። ካብ ኩዶ ብዑር እዩ፣ መንደፈራ ኣይኮነን። ኣረማ እቲ ከይተዛረበ ዝወዓለ ዳምቡጭ መንእሰይ። ሓቅኻ ወደይ፣ ተደርምሸ ጸኒሑ። ከይንትሓዝ ጥራይ እዚ ኩሉ መገዲ መጺና። ብሽም የሱስ ከምኡ ትብሊ፣ ክንኣቱ ኢና። ጎይታ የሱስ፣ ክንዲ ፍረ ኣድሪ እምነት እንተልያትኩም፣ ነቲ ክራን ካብዚ ተላዒልካ ናብ ባሕሪ ተደርበ እንድሕር ኢልኩሞ፣ ክእዘዘኩም ኢሉና እዩ። ሕጂ ኸኣ ኣሕዋተይ፣ ክንዲ ፍረ ኣድሪ እምነት ተላትና ክንኣቱ ኢና። ጎደሎ እምነት ጥራይ ኣይንኹን። ምሕጽንታ ኣመሓላለፈት ኣደ ራሕቦት። ሓቂ ጓለይ፣ ጎደሎ እምነት እናኾንኩ ኣነስ። መለሰት እታ ምስ ኩሉ ክትሰማማዕ ዘይእድማ ጎርዞ። ካብታ ሸዊት ዝቐበለታ ሃንዛ እናኾምስዐት ከኣ፣ ዮሃና እየ ዝበሃል። ንስኹም ከኣ ድሮ ተላሊኹም ኢኹም። ምሳኺ ግን ኣይተላለናን። ኣብዚ ዲኺ ትቕመጢ ዋላ ምሳና ኢኺ ክትሰግሪ? ሓተተታ ቅልጥፍ ቅልጥፍ ብዝበለ ኣዘራርባ። ክልቲኡ። መለሰት ሸዊት። ጽቡቕ እምበር። መለሰ እቲ ዝሑል ወዲ። መልሱ ንዓኣ ድዩ ነይሩ ዋላ ነቲ ቀዲማ ኣደ ራሕቦት ዝሃበቶ ስብከት ኣይበርሃላን። ምስጋና እበሃል፣ ጓለይ ከኣ ራሕቦት ትበሃል። በለት ኣደ ራሕቦት ብግዲኣ ድሕሪ ሸዊት ስማ ምልላያ። ክንደይ ገይራ ኣላ ጓልኪ? ሓተተት። ሕዳር 3 ክትገብር እያ። ኣቦኣ ዓዲ እንግሊዝ እንድዩ ዘሎ። ኣነ ስለ ዘየገልገልኩ ግን ውጻእ ኣብዮምና። ካብ ንምርዖስ 5 ዓመትና ረጊጽና ኣለና። 2 ካብ 100 ከፊሉ የገርመኪ። ግን ሰኣን ምግልጋል? ኦይ፣ ናይ ምግልጋል ኣይኮነን። ኮለፈታ ሸዊት። ኣነስ ኣገልጊለ እንድየ ደኣ። ግን 4 ዓመታት ላሕ ኣቢሎምኒ። ኣነ ጣይሱኒ ኢለ ክሓትት፣ ንሶም ተካ ዓቕሚ ሰብ የብልናን ኢሎም ክምልሱ ኣረብሪቦምኒ። ሰብ ሰኣን ምፍላጥ እምበር ክገርመኪ፣ ክንደይ ካብ መሓዙተይ እዮም ብኤርፖርት ወጺኦም። ግን ሰብ ክትፈልጥ ኣለካ። ኣነን በዓል ቤተይን ሕጂ ብቐረባ ንዛመዶ ሓላፊትስ የብልናን። ብዘይ ንሱ ኸኣ ንመን ጉቦ ከም ትህቦ ኸኣ ጠፍኣካ እምበር፣ 200,000 ከፊልካ ምውጻእ እውን እኮ ኣሎ። ብትሑት ድምጺ ተዛረበት ምስጋና። ገንዘብ ተሎ ብሰማይ መገዲ ኣሎ ዶ ከይተባህለ? ኣይ፣ ንሱስ ገንዘብ ተለካ ዘይኮነ የሱስ ተለካ እዩ። ናብ ስብከታ ተመልሰት ምስጋና። ሸዊት ብኡ ኣቢላ ካልእ ከይወሰኸታ እንከላ፣ ናብቲ ከይተዛረበ ዝወዓለ ብምጥማት፣ ንስኻ ኸ ደኣ ኣይትላለየናን ዲኻ? ሓተተቶ። ኣማኑኤል ወይ ከኣ ድቢ ኢልኩም ክትጽውዑኒ ትኽእሉ ኢኹም። በለ እቲ ዳምቡጭ መንእሰይ ኣሕጽር ኣቢሉ። ነታ ኦ ዝተቐምቀመት ጭሕሙ እናደረዘ ድማ ናብቲ ኣትይዎ ዝወዓለ ሓሳብ ተመልሰ። እቲ ዝሑል መንእሰይ ቅድሚ ምምላሱ ሰለስቲኤን ኣትኪለን ጠመትኦ። ኦ፣ ሶሪ፣ ንዓይ ዲኹም ትጽበዩ ዘለኹም? ቀስ ኢሉ ብምዝራብ ጠመቶም እሞ፣ ተመስገን እበሃል። ወዲ ገዛ ባንዳ እየ። ቅድሚ ሕጂ ክልተ ግዜ ፈቲነ ኣይሰለጠንን። ሕጂ ግን ኣምላኽ ወጽዓይ ርእየለይ ይኸውን። እምበር ሕጂ ተተታሒዘ፣ ቻው፣ 5 ዓመታት ቤት ማእሰርቲ እዩ ክጽበየኒ። ካልኣይ ግዜ ተታሒዘ ኣሃዱና ምስ ተመለስኩ፣ ሓላፊየይ ክትፈልጡ ብሓጎስ ከበሮ እዩ ደሲቑ። ምሳይ ማራ ጽልኢ ነይርዎ። ጽቡቕ መመኽነይታ ረኺቡ፣ ርእሰይ ብበትሪ ገይሩ ዝገደፈለይ የብሉን። ኣንቱም ሰባት፣ ንእንስሳ እኮ ኢኻ ከምኡ ጌርካ ትሃርሞ። ዋእ፣ ኣምላኽ ንመን ኢሉ ሕጅስ ዝሰልጠኒ ኸውን? ዳርጋ ምስ ነብሱ ምሕሹኽሻኽ ገበሮ። ካብቶም ኣብታ ግድግዳ ተኣኪቦም ዝነበሩ ኣርባዕተ መንእሰያት፣ ድሕሪ ዕላል ተመስገን ዝዛረብ ኣይተረኽበን። ኣብ ሓሳቦም ምስ ዛንታ ተመስገን ወይ እውን ምስ ዛንታ ህይወቶም ክጓዓዙ ስለ ዝጀመሩ፣ ነቲ ጸጥታ ዝሰብሮ ኣይተረኽበን። እታ ኣብ ኩሉ ዘይነበረት ራሕቦት ግዳ ናብ ኩሎም በብሓደ እናጠመተት፣ እምባሕ ብዝዓይነቱ ኣንፈት ገጻ ከዊላ እናመለሰት፣ ኣብ ጸወታኣ ከተሕብሮም ትቃለስ ነበረት። ምልእቲ ወርሒ ንመሬት ብርሃና ብዘይቀላዓለም ለጊሳትላ ኣብ ዝነበረት ምሸት፣ ሸዊት ምስ መኻይዳ ንኤርትራ ሕቖኦም ሂቦም ንሰሜን ገጾም ጉዕዞኦም ፈለሙ። ምልእቲ ወርሒ ንመገዶም ብርሃን መጺኣትሉ እኳ እንተነበረት፣ ኣብ ኣዒንቲ ወተሃደራት ከይተእትዎም ግን ከይሰግአት ኣይተረፈትን። ኣኽሊሉ ካብኦም ናይ ኣስታት 300 ሜትሮ ተፈንቲቱ ይመርሖም ነበረ። ዝኾነ ሰብ ሰላም ክብል እንተተሪፈ፣ "ከምዛ ምሳይ ዘይኮንኩም ሓሊፍኩምኒ ኺዱ" ብምባል ንሸዊት ከምኡ ምስ ዘጋጥም ኣንፈት ቀይራ ከተርክቦ ስለ ዝሓበራ ድማ፣ ኣብ ነፍሲ ወከፍ ስጉምታ ዙርያኣ ምክትታል ተተሓሓዘቶ። ንፍርቂ ሰዓት ኣቢሎም ምስ ተጓዕዙ፣ ደርጓዕጓዕ እናበለ ናብኦም ገጹ ዝመጽእ ዝነበረ ድምጺ ሰምዑ። ብቕልጡፍ ኣብታ ዝነበርዋ ኮፍ ብምባል ከኣ፣ ብኣብ ከባቢኦም ዝነበረ ጊንድዒ ተኸወሉ። ኣኽሊሉ ኣብ ገፊሕ መገዲ በጺሑ ብምንባሩን እቶም ዝጎዩ ዝነበሩ ሰባት እውን ቀሪቦምዎ ብምንባሮምን ክሕባእ ኣይመረጸን። እቶም ነጸላ ተወንዚፎም ናብኡ ገጾም ዘብዘብ ዝብሉ ዝነበሩ መንእሰያት ንኽሊሉ ምስ ረኣይዎ ናህሮም ነከዩ። ሸዊት ነቶም መንእሰያት ተኲራ ብምጥማት ከተለልዮም እኳ እንተፈተነት፣ ክኾነላ ግን ኣይከኣለን። እንተኾነ፣ ኣወናዝፋ ነጸላኦም ሪኣ ልባ ርግእ ክብ ትብለላ ኣይደንጎየትን። እቶም ምልሻ ዝበሃሉ እዚኦም ድዮም? ሕሹኽ በለታ ኣብ ፈለማ ዕድመ ዕስራታት እትርከብ ዮሃና። ብጎድና ዝነበረት ምስጋና ገናሓታ። ከተርክባ ደኣ ኣይከኣለትን እምበር፣ ከምቲ ብየማነይቲ ኢዳ ንኣፍ ራሕቦት ጓላ ዓጽያቶ ዝነበረት፣ ብጸጋመይቲ ኢዳ እውን ኣፍ ዮሃና ክትዓጺ ምጸልአትን። ሸዊት ነታ ሕማቕ ኣሎ ጽቡቕ ኣሎ ድምጺ ከይተምሉቕ፣ ኣፋ ብኢድ ኣዲኣ ዝተኸድነት ራሕቦት ሪኣ ባሕሪ ከብዳ ተገማልአ። እንታይ ከም ዘጋጠመ ዘይትፈልጥ ራሕቦት ኣዒንታ ተቕባሕብሕ ነበረት። መዋዕልኪ ብዘይካ እዚኣ ካልእ ሽግር ዘይትርኢ ይግበርኪ፣ ተመነየትላ ብልባ። ነታ ብፍርሒ ቀጥቀጥ ትብል ዝነበረት ኣዲኣ ድማ፣ እዚኦም ሰባት ዘስግኡ ኣይኮኑን፣ ኣይትጨነቒ፣ መእወይቲ እዮም። ሕሹኽ በለታ። እንታይ ኢኸ መእወይቲ? እታ ቅልጥፍ ቅልጥፍ እናበለት ትዛረብ ዮሃና ሓተተት። ኣብ ሓንቲ ካብዘን ኣብ ከባቢና ዘለዋ ዓድታት ሰብ ሞይቱ ኣሎ ማለት እዩ ሎማዓንቲ። ጽባሕ ንግሆ ቀብሪ ክህሉ እዩ። እዞም መእወይቲ ኸኣ ሓመድ ኣዳም ኣላብሱና ኢሎም ንዓዲ ክሕብሩ እዮም ዝኸዱ ዘለዉ። ወጋሕታ ከይቀደሞም ከርክቡ ኢሎም እዮም ከኣ ዝጎዩ ዘለዉ። ከተረድአንን ከተህድአንን ፈተነት። ብኸመይ ትፈልጢ? ሰባት በዚ ክሰግሩ ርኢና ተባሂሎም ተሓቢሮም ደኣ ንዓና ደልዩና ከይህልዉ? ስግኣታ ቀጸለት ምስጋና። ኣይኮኑን። እዚኦም ብነጸላ ኣወናዝፎም ፍሉጣት እዮም። ምልሻ ኣይኮኑን። ምስጋና ክሳብቶም ክልተ መንእሰያት ካብ ትርኢታ ዝኽወሉ ትሃድእ ትመስል ኣይነበረትን። ደጋጊማ ስም የሱስ እናጸውዐት ንነፍሳ ከተህድእ እኳ እንተፈተነት፣ ኣኽሊሉ ምልክት ገይሩ መሬት ኣማን ከም ዝኾነ ክሳብ ዝሕብር ግን ነፍሳ ኣይሰማዓታን። ነቲ ተኸዊሎምሉ ዝነበሩ ቦታ ብምሕዳግ፣ ነታ መገዲ ኣጋር ዝኾነት ቦታ ብቕልጡፍ ኣሳግሙ ሓለፍዋ። ነስታት ፍርቂ ሰዓት ምስ ተጓዕዙ፣ ዓዲ ኣባ ርእሶ እትበሃል ዓዲ በጽሑ እሞ፣ ናይ መወዳእታ ወተሃደራት ኤርትራ ዝረኽቡላ ዓዲ ብምዃና፣ ንኽጥንቀቑ ንኸዘኻኽሮም ኣኽሊሉ ናብኦም ገጹ ቀረበ።